ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ነታ ቃጭል መን ይእሰራ? ኣብ ሓቀኛ ታሪኽ ዝተመስረተ ድሙ ወለድ ዛንታ። ጸሓፊ ግርማይ ዮሃንስ ሳንዲያጎ። ምንጪ መምህር ሜሮን ሃብተማርያም። ዘልኩ ደኣ፣ ዘልኩሲ፣ ደማሙ ቀንዲ ተጻባእቲ ናይ ኣናጹ እዮም። ኣናጹ ንዘመናት ዝኣክል ምስ ተሸገሩ፣ ሓደ ለይቲ ብ1763 ሓምለ ሓደ ሓሙስ መዓልቲ ኣብ ሓደ ዓቢ በዓቲ ዋዕላ ገበሩ። ኣብዚ ታሪኻዊ ዋዕላ እዚ ሰዓታት ዝወሰደ ርሱን ክትዕን ዘተን ተኻየደ። ኣቦ ወንበር ናይቲ ዋዕላ ዝነበሩ ብዕድመ ድፍእ ዘበሉ ኣንጭዋ እዮም። ስሞም በረምበራስ ሽማንጭት ግራጭ ገሄር እዮም ዝበሃሉ። ኣብቲ ዋዕላ ነዚ ዝስዕብ እማመታት ብንጹር ቋንቋ ናጹ ኣንጭውኛ ነቲ ተጋባኣይ ኣንበብሉ። ቁጽሪ 1፣ ምስ ኣኽላባት ጥቡቕ ዝምድና ብምግባር ብኣኽላባት ጌርካ ንደማሙ ምጥቅዖም። 2፣ ብዙሓት መንእሰያት ኣናጹ ብጉጅለታት ከነቕዎም። እዘን ጉጅለታት እዚአን ውፉያት ናይ ኣጥፊእካ ጥፋእ ጉጅለታት ክኾና። ነፍሲ ወከፍ ውፉይ ብጥሕኒ ተላዕጢጡ ብመልክዕ ከኒና ዝተዳለወ ስሚ ኣንጭዋ ይዓጥቕ። እቶም ውፉያት ነቲ ስሚ ውሕጥ ኣቢሎም ኣብ ማእከል እቶም ደማሙ ይኣትዉ። ደማሙ ኣናጹ ረኺብና ኢሎም ክበልዕዎም እዮም። እቲ ስሚ ነቲ ድሙ እውን ይሰርሓሉ እሞ ይቐትሎ ድማ። 3፣ ምስ ደቂ ሰብ ጥቡቕ ዝምድና ጌርና ብዝተፈላለየ መንገድን ረቂቕ ሜላታትን ተጠቒምና ማሕበረ ደማሙ ኩላ ኣብ ክሳዳ ቃጭል ከም ዝእሰራ ክግበር። 4፣ ኣርባዕተ ሓሙሽተ መንእሰያት ኣናጹ ብስኮላርሺፕ ወጻኢ ከይዶም ተማሂሮም ክመጹ እሞ ንደማሙ እነጥፍኣሉን እንምክተሉን ጥበብን ብልሓትን ተማሂሮም ክመጹ በረምበራስ ሽመንጭት መደረኦም ምስ ወድኡ፣ እቲ ዋዕላ ዝካየደሉ ዝነበረ በዓቲ ብጣቕዒን እልልታን ኣናጹ ተናወጸ። ብድሕሪ እዚ ዋዕላ እዚ፣ እቲ ከም ኣማራጺታት ዝተሓስበ ነጥብታት በብሓደ ኩሉ ተፈቲኑ እኳ እንተኾነ፣ ግና ኣይሰለጠን። እተን ኣርባዕተ ነጥብታት ካብ ወለዶ ናብ ወለዶ እናተመሓላለፋ፣ ድሕሪ 167 ዓመት እንደገና ተላዕለ። ኣርባዕተ መንእሰያት ኣናጹ፣ እቶም ክልተ ፖለቲካል ሳይንስ ተማሂሮም፣ እቶም ክልተ ኸኣ ኢንፎርሜሽን ቴክኖሎጂ ተማሂሮም። ሓደ ካልእ ኣንጭዋ ድማ በቲ ግዜ እቲ ብኮሜድያዊ ደርፍታትን ብስታንድ ኣፕ ኮሜድን እናተፈልጠ መጺኡ ነበረ። ስሙ ኣዳጉራ እዩ ዝበሃል። ዝበዝሐ ሰብ ግን ብወዲ ብላታ እዩ ዝፈልጦ። ወዲ ብላታ ኣብ ማሕበር ኣንጭዋ ጥራይ ዘይኮነ፣ ኣብ ሃገረ ደቂ ሰብ ከይተረፈ ተፈታዊ ፍጥረት እዩ ነይሩ። ሳዕስዒቱን መስሓቕ ዕላላቱን ኣይሙናን እዩ። ደቂ ሰብ ይዕድምዎ እሞ ክደርፈሎምን ከስሕቖምን ይሓድር። ገለ ካብ ናይ ፍቕሪ ደርፍታት ወዲ ብላታ ከም ዝስዕብ ግጥሚ ነበሮ። ፍቕሪ ድሙን ኣንጭዋን። ንጎሆ ርእያ ኣብቲ ጸሓይ ብራቕ፣ ገጻ እናወልወለት ብጥፍጣፍ ብምራቕ። ሻሹ ማለት ሻሹዋ የባ ጽሬታ፣ ካብኣ ተመሃራ ወበዓል ኣንጭታ፣ ማይ ከይጠዓመ ገጽክን ኣሪግክን ትሞታ። ኣቲ ሓመድ ብልዓ፣ እቲ ብሩር ዓይና ሽንቅጥ መሸከላ፣ እንታይ እሞ ክጎድላ ሻኪራ ኣብኣ እንከላ፣ ድቃስ ከሊኡኒ እቲ ፍቕራን ሕማሙን፣ መስደምም ኮዩ ፍቕሪ ኣንጭዋን ድሙን፣ ክቕበሎ እየ እቲ ፍቕራን ጸገሙን፣ ዋላ ትብልዓልኒ ድሕሪ ሓደ ሰሙን፣ ክኾን ደስ ዝብለኒ ስዉእ ናይ ሃኒሙን። እዚ ኮሜድያን ኣንጭዋ ብደቂ ሰብ ኣዝዩ ፍቱውን ፍሉጥን ምዃኑ ስለ ዝፈልጡ፣ እቶም ክልተ ፖለቲካል ሳይንስ ዝተማህሩ ኣናጹ ነቲ ኮሜድያን ኣዘራሪቦሞ፣ ሓሳቦም ኣካፊሎሞ። በቶም ንዕኡ ዝፈልጡ ደቂ ሰብ ኣቢሎም ምስ ማሕበረ ድሙ ክራኸቡን ክላዘቡን ከም ዝደልዩ ነጊሮሞም። ብኸመይ ከም ዝራኸቡ ድማ እቲ ሜላን ጥበብን ተማኺሮምሉ። እዚ እናኾነ እንከሎ፣ እቶም ክልተ ናይ ኢንፎርሜሽን ቴክኖሎጂ ኢንጂነራት ኣናጹ ዓቢ ወርክሾፕ ከፊቶም ኣብ ዕረፍቲ ዘይህብ ምርምርን ፈተነን ተጸሚዶም ነበሩ። ኮሜድያን ወዲ ብላታ ብዙሕ ዝፈትዎን ዝኣምኖን ሓደ በዓል ድኳን ዓርኩ ነበረ። ኣቶ ገርንኬል ኢማኖቱላህ ይበሃል። ነቲ በዓል ድኳን ዓርኩ ምስ ደማሙ ከራኽቦ ዝከኣል እንተኾይኑ፣ ኣብ ገዛ እንዳቲ በዓል ድኳን ምርኢት ክገብረሎም ሓተቶ። በዓል ድኳን ደስ እናበለኒ ኢሉ ንፍቕርን ሰናይን ሰላምን ናይ ክልቲኦም ክጽዕር ምዃኑ ነገሮ። እቶም ደማሙ ብዛዕባ ዝና ናይ ወዲ ብላታ ይሰምዑ ስለ ዝነበሩ፣ ነቲ ምርኢት ክርእይዎ ብዓቢ ሃንቀውታ ፍቓደኛታት ኮኑ። ሓንቲ ምሸት ገለ 20 ዝኾኑ ኣውፈርቲ፣ ፖለቲከኛታትን ስነ ጥበበኛታትን ደማሙ ኣብ እንዳ ኣቶ ገርንኬል ኢማኖቱላ ተራኺቦም። ሸውዓተ ጽቡቓት ደማሙ ድማ ምስኦም መጺአን ነበራ። ወዲ ብላታ መድረኽ ወጺኡ መጀመርታ ውዕይቲ ዜማ ደረፈሎም። ደማሙ ስምዒታቶም ክቆጻጸሩ ኣይከኣሉን። ብወኒ ምስተን ደቂ ኣንስትዮ ደማሙ "ትዊስት ኤገይን" እናበሉ ተቖጻጸዩን ሳዕስዑን። ንወዲ ብላታ ፈትዮሞ። መግለጺ ፍቕሮም ብዙሕ ዶላራት ጠቅዕሉን ሸለምዎን። ክልተ ደቂ ኣንስትዮ ደማሙ ኸኣ ኣርባዕተ ልምሉማት ስዕማ ማለት ኪስ ሂበናኦ። እዘን ደማሙስ ከንፈረን ክዝሕል በለን ብልቡ። ብድሕሪኡ ወዲ ብላታ ሓንቲ ደርፊ ደገመ። ደማሙ ንዓኣ እውን ኣይጸልዋን። "ተቖነኒ ደይበልኩኽን እየ ኣብ ሰሙን ኣብ ሰሙን እየ፣ ተቐምቀም ደይበልኩኻን እየ ኣብ ሰሙን ኣብ ሰሙን እየ። ኣንታ ዓይና ብሩር ድሙ ሓፍተይ ብሬ፣ ኣይትረኽብንን ኢኺ ተሰቒለ ብረብሬ። ባዕለይ ክወርድ እየ፣ ባዕለይ ክወርድ እየ፣ ሕሱም እዩ ፍቕሬ" እናበለ ሰቐጥቀጥ በለሎም። ድሕርታ ደርፊ ወዲ ብላታ ናይ ደቂ ሰብ፣ ናይ ደቂ ኣንጭዋ ምስሓቕ ዕላላት ኣዕለሎም። ናይ ደቂ ሰብ ሰብን ኮሚደረን ሓደ እዮም። መጀመርታ ክልቲኦም ብሱላት ኣይኮኑን፣ ጉዕ እዮም ዝፍጠሩ። ኮሚደረ ብግዜ እናበሰለ እናበሰለ ይኸይድ። ጎጎብ ምስ ኮነ ኸኣ ይቕንጠብ። ዝቕንጥቦ እንተዘይረኺቡ ግና እቲ መንጠልጠሊኡ ስለ ዘይጸሮ ባዕሉ ይወድቕ ይመጡግ። ሰብ ከኣ ብዕድመ እናደፍአ ክኸይድ እንከሎ እናበሰለ እናበሰለ ኸይድ። እንታይ ምኸውን? ኣብታ ንዓለም ዝፈለጠላ ሰዓት፣ ኣብታ ዝበሰለላ ሰዓት እግዚኣብሔር ይቕንጥቦ። ናይ ዕድል ነገር ብንእሽተኻ እንተ ተቐንጢብካ፣ ጉዕ ከለኻ ተቐንጢብካ ማለት እዩ። ወዲ ሰብ ሞት ይፈርህ እዩ። ሓደ በዓል ዕንጨይቲ ካብ በረኻ ዝኣረዮ ፈልስታት ተሰኪሙ ኣብ መንገዲ እናኸደ እቲ ሸከም ስለ ዝኸበዶ ከዕርፍ ደልዩ። ነቲ ሸከሙ ኣብ መሬት ኣውሪዱ ኮፍ በለ እሞ ድኽነቱን ህይወቱን መሪርዎ ሕርቕ ኢሉ ከም ዝስዕብ በለ። ፈላጻይ ዕንጨይቲ፣ "ሞት፣ ሞት፣ ሞት ኣበይ ኣለኻ?" በለ። እግርመኩም ሞት ኣብ ጥቕኡ እዩ ጸኒሑ። ብኡ ንብኡ ካብ ዘየለ ኣብ ቅድሚኡ መጺኡ ደው በለ። ሞት፣ "እሂ፣ መጺአ ኣለኹ። እንታይ ደሊኻኒ?" በሎ ግትር ኢሉ። በዓል ዕንጨይቲ፣ "ዝደለኹኻ ዶ?" በለ ስምብድ ኢሉ። ሞት፣ "እወ" በሎ ትዕንን ኢሉ። በዓል ዕንጨይቲ፣ "ኣነ ደኣ ነዘን ዕንጨይቲ ከተሰክመኒ ደልየ" በሎ ብፍርሂ ራዕራዕ እናበለ። እቲ ሞት ብተግባር ናይቲ በዓል ዕንጨይቲ ንኣስታት ሰለስተ ቅነ ስሒቑ ይበሃል። ከምኡ እዩ። ናይ ደቂ ድሙ እዝጌር ነቲ ዝተፈጥረ ድሙ ካብ መሰንገሊኡ ኣንስተይቲ ድሙ ምስ ስርሓሉ ቀኒ ኢሉ እቲ ተባዕታይ ድሙ ኣብቲ በረኻ ጠፊኡ ቀንዩ። እታ ኣንስተይቲ ድሙ ድማ ደልያ ደልያ ምስ ሰኣነቶ ንኣምላኽ ነጊራ። ኣምላኽ ደልዩ ደልዩ ምስ ረኸቦ፣ እቲ ድሙ ካብ ነብሱ መሰንገሊ ከውፅእ ሓኾት ክብል ጸኒሕዎ። ሽዑ ኣምላኽ፣ "እንታይ ደኣ ትገብር ኣለኻ?" ድሙ፣ "ካብዚ ኣፍ ልበይ መሰንገለ ኣውፅእ ኣለኹ ጎይታና።" ኣምላኽ፣ "እንታይ ክኾነካ?" ድሙ፣ "ከምታ ንስኻ ስራሕካለይ ኣንስተይቲ ክሰርሕ።" "ምሽ ሰሪሐልካ? እንታይ ክትኮነካ?" ድሙ፣ "ኣነሲ ውሽማ ክሰርሕ ደልየ ኢለ ከምኡ ሓሲበ ነይረ።" ኣምላኽ፣ "እንታይ ውሽማ?" "እዛ ስራሕካለይ ክትገይሽ ከላሲ ካብ ዝበኩር ስኳርታ ክትኮነኒ።" ውሽማ ብግሪኽ ስኳርታ ኪያድ እያ ትበሃል። በቲ ተግባር ናይቲ ድሙ ኣምላኽ ብሰሓቕ ክርትም ኢሉ። ናይ ደቂ ኣንጭዋ። ሓደ ሰኽራም ኣንጭዋ ክሰቲ ምስ እዩ ከረው ኢሉ ሰኸረ። ንገዝኡ እናኸደ መስተ በርቲዑ ኣብ መንገዲ ከዕርፍ ኮፍ ምስ በለ ድቃስ ወሰዶ። ወጋሕታ ምስ ኮነ ሓደ ብሰሜን ሓደ ብደቡብ ዝመጹ ዘይፋለጡ ደማሙ ነቲ ኣንጭዋ መጀመርታ "ኣነ የርእዮ፣ ኣነ እየ ዝበልዖ፣ ኣነ እምበር" ተባሂሎም ኣብ ብርቱዕ ደማዊ ባእሲ ኣተዉ። ደሞም ዛሕዛሕ እናበለ ኣስታት ሰዓትን ፈረቓን ተባኢሶም። ኣብ መጨረሽታ ክልቲኦም በብወገኖም ወደቑ። ክትንስኡ ኣይከኣሉን። ክልቲኦም ብኡ ገይሮም ሞቱ። ሰዓርን ተሰዓርን ዘይብሉ ውግእ እዩ ነይሩ። እቲ ሰኽራም ኣንጭዋ ምስ ተበራበረ፣ ክልተ ደማሙ ሞይቶም። ገሪምዎ። ሽዑ፣ ኣንታ በዓል ኣነ እንተጨሪምናሲ ኣይንከኣልን እባ ኢና። ገና ገና ዋላ ሸውዓተ ደማሙ ክቐትል እየ፣ በለ ብኹርዓት። እዚ ኩሉ ኣብ መድረኽ ክካየድ ከሎ፣ እቶም ክልተ ፖለቲከኛታትን እቶም ናይ ቴክኖሎጂ ሓበሬታ ኢንጂነራትን ኣብ ትሕቲ መድረኽ ዘሎ ጣውላ ኮይኖም ይከታተሉ ነበሩ። እቶም ደማሙ ብዘይካ ወዲ ብላታ ካልኦት ኣናጹ ኣብኡ ከም ዘለዉ ኣይፈልጡን። ወዲ ብላታ ኣብ መድረኽ ኮይኑ፣ ዝኸበርኩም ደመሚት ኣሕዋተይ፣ ንሕና እንስሳታት ኣሕዋት ኢና። ኣብ መንጎና ፍቕርን ሰላምን ክነግስ ድማ ትምኒተይ እዩ። እምበኣርከስ፣ ነዚ መደብ እዚ ከዳሉ ዝተሓጋገዙኒ ኣሕዋተይ፣ ኢሉ በብሓደ ኣስማቶም ናይቶም ኣናጹ ጸውዐ። ኣርባዕቲኦም እቶም ኣናጹ ኣብቲ መድረኽ ደየቡ። ኣብ መድረኽ ደይቦም ናይ ሓጎስ ሰላምታ ድሕሪ ምግባር፣ ናይቶም 20 ደማሙ ዘለዎም መናብር ብምኻድ በብሓደ ሰላምታ ተለዋወጡ። ብድሕሪ ድሕሪ ብዙሕ ዕላልን ጸወታን ሓደ ካብቶም ፖለቲከኛታት ኣናጹ ተንሲኡ፣ ክቡራት ኣሕዋት፣ ንስለዛ ሎም መዓልቲ፣ ንስለዛ መዓልቲ ሓጎስ፣ ንዓኻትኩም ንኣሕዋትና ከም መዘከርታ ህያብን ኣብ ክሳድ ዝኣቱ ውቁብ ቁልፊ ኣምጺና ኣለና። ክንበኩም እሞ ፍቓድ ድዩ? በለ ብዓውታ። እቶም ሓምሻይ ሸሻድሻይ ዳብል ዊስኪ በጺሖም ዝነበሩ ደማሙ፣ ኣምጻዮ፣ ኣምጻዮ! የቐንየልና! በሉ። ሓደ ኣባል ሃገራዊ ድሕነት ነይሩ ጥሮታ ዝወጸ ድሙ ግን፣ ጽናሕ፣ ጽናሕ! ቃጭል ከይከውን! ቃጭል ከይከውን! በለ ብዓውታ። እቶም ደማሙ ኩሎም ጸጥ በሉ። ንሓድሕዶም ድማ ተጠማመቱ። እቲ መጀመርታ ዝተዛረበ ፖለቲከኛ ኣንጭዋ፣ ኖ፣ ኖ፣ ኖ! ቅሰን፣ ቅሰን! እዚ መግለጺ ፍቕርን ሕውነትን እዩ። ርኣይዎ! ፈትሽዎ! እንታይ ቃጭሉ እንታ? በሎም። ነቲ ብኢዱ ሒዝዎ ዝነበረ ኣብ ክሳዱ ዝኣቱ ውቁብ ቁልፊ ነቲ ኣባል ጸጥታ ሃብዎ። ዕትብ ኢሉ ፈተሾ። ቃጭል ዝበሃል ኣይነበሮን። ካብኡ ኣርባዕቲኦም እቶም ኣናጹ ካብ ባኮታት እናውጽኡ ንኹሎም ነዚ ብልጭልጭ ዝብል ቁልፊ ናይ ክሳድ ዓደልዎ። ብድሕሪኡ ብላዕ ወስታ ቀጺሉ። ካብተን ደማሙ እታ መንክረውሮ ዝስማ ምስቲ ራሲሎስ ዝበሃል ፖለቲከኛ ኣንጭዋ ዳርጋ ፍቕሪ ሒዝዋ ነበረ። ንሱ እውን ተበሪሃቶ ነበረት። ንኻልእ ግዜ ምእንቲ ብቖጸራ ክራኸቡ፣ ንሳ ካብ ጸጉራ ነጽያ ሕብእ ኣቢላ ሃበቶ። ንሱ እውን ካብ ጸጉሩ ነጽዩ ሂብዋ። በዚ ናይ ሎሚ ክንሓስቦ እንከለና፣ ቁጽሪ ቴሌፎን ተለዋዊጦም ማለት እዩ። ንሱ ሽታ ናታ ወሲዱ፣ ንሳ ኸኣ ሽታ ናቱ ወሲዳ። ወጋሕታ ምስ ኮነ፣ ኩሉ ነናብ ዓዱ ኸደ። እቲ ኣብ ክሳድ ዝእሰር ቁልፊ ኮምፒውተራይዝድ ፒች ነይርዎ። ብዘይካ ነቶም ደማሙ ዝሃብዎም ቁልፊ፣ እቶም ኢንጂነራት ንኹሉ ማሕበር ኣንጭዋ እውን ኣብ ክሳዱ ቁልፊ ገበርሉ። እዚ ኣብቶም ኣናጹ ዝእሰር ቁልፊ ብሳትላይት ምስቲ ናይቶም ደማሙ ቁልፊ ምትእስሳር ነበሮ። ዝኾነ ኣንጭዋ መግቢ እናማእረረ እንከሎ፣ ድሙ ኣብ ከባቢኡ እንተመጺኡ፣ እቲ ኣብ ክሳድ ዘሎ ቁልፊ ናይ ሓደጋ ድምጺ ይገብር። እቲ ኣብ ክሳድ ዝእሰር ቁልፊ ኣብ ማሕበረ ድሙ ከም ፋሽንን መመላኽዕን ስለ እተወስደ፣ ብመንገዲ እቲ በዓል ድኳን ደማሙ ቁልፊ ካብ ኣናጹ እናገዝኡ ኣብ ክሳውዶም ገበርዎ። እቶም ነቲ ቁልፊ ዝሰርሑ ኢንጂነራት ድማ ሃብትን ወርቅን ጨርቅን ኮይኖም ክሳብ ሸሸውዓተ ግዜ ምምርዓው በጽሑ። እቶም ክልተ ፖለቲከኛታት እውን በቲ እቶም ኢንጂነራት ዝመቐልዎም ገንዘብ ሃብቲሞም። ሳይዝ ዓሌት ናይ ኣንጭዋ ክመሓየሽ ምእንቲ ኢሎም፣ ካብ ካልእ ቦታ ከክንዲ ጊሐ ዝኾና 14 ኣናጹ ኣምጺኦም፣ ሸሸውዓቲኦም ተመርዕዮም ሓዳር ገበሩ። ነፍሲ ወከፎም ድማ ድሮ 107 ኣናጹ ወሊዶም ነበሩ። ደማሙ እቲ ኣብ ክሳድ ዝእሰር ቁልፊ ምስ ገበርዎ፣ ኣብ 7 ወርሕን 7 ሰሙንን 7 መዓልትን ምድረ ደማሙ ምሉእ ብምሉእ ባደመ። ደማሙ እንታይ ይኾኑ ከም ዘለዉ ከይፈለጡ ብጥሜት ጸነቱ። ኣብ ምድረ ኣናጹ ሰላምን ርግኣትን ሰፈነ። ሞትን ስግኣትን ጽውጽዋይ ኮነ። ዝኾነ ኣንጭዋ ኣሪጉ ክሳብ ዝመውት ይጸንሕ ነበረ። ዝተወልደ ኣንጭዋ ድማ ብምሉኡ ይዓብን ይፋረን ነበረ። ማሕበር ኣናጹ ኣብ ሒደት ዓመት ቁጽሮም እናወሰኸ እናወሰኸ ከደ። እቲ ከባቢ ብብዝሒ ኣናጹ ተጎብአ። ማዕረ እቲ ብዝሒ ዝኸውን መግቢ ድማ እናተሳእነ መጸ። ከምዚ እንተቐጺሉ፣ ማሕበር ኣንጭዋ ብጥሜት ክጸንት ከም ዝኽእል ዘስተውዓሉ ዓበይትን ሽማግለታትን ኣኼባ ጸውዑ። ኣብታ መዓልቲ ዋዕላ ተገይሩ ኣርባዕተ ነጥብታት ምስ ጸደቐ፣ ድሕሪ 200 ዓመት ካልኣይ ዋዕላ ገበሩ። መበል 46 ወለዶ ምዃኑ እዩ። ሓደ ካብ ዓሌት በረምበራስ ሽማንጭት ግርንጭሄር ነዚ ዝስዕብ ሓሳብ ሃበ። ዓሌት ድሙ ምጥፋእና፣ ሰላም ዝሃበና፣ መግቢ ዝረኸብና፣ ቅሳነት ዝረኸብና መሲሉና ነይሩ። ግና ዓሌት ድሙ መፋጥርትና እዮም። ድሙ ስለ ዘየሎ እንሆ 7,000 በጺሕና። በዚ ብዝሕና እዚ ኸኣ እንሆ ዝለሓስ ሓመድ እውን ተሳኢኑ። ንሕና ክንህሉ ድሙ ኣድላዪ እዩ። ተፈጥሮ ነብሳ እተመዓራርየሉ ጥበብ ኣለዋ። ኣብ ጥበብ ተፈጥሮ ኢና ኢድና ኣእቲና ጸኒሕና። ስለዚ ዝገበርና ጌርና ኣብቲ ዓዲ ደማሙ ዝነበረ ቦታ ዝነበሩ ካብ ወጻኢ ማሕበረ ድሙ ክነምጽእ ኣለና ምስ በሉ ተጋባእቲ ብምሉእ ድምጺ ደጊፎሞም። ብኡ ንብኡ በቲ በዓል ድኳን ኣቢሎም 68 ስድራ ቤታት ደማሙ ኣምጺኦም። ኣብቲ ናይ ቀደም ዓዲ ደማሙ ኣስፈርዎም። ብዘይካዚ ክልተ ኣናጹ ዶክተራት ነቲ ብዝሒ ኣናጹ ንምቁጽጻር ብምስጢር ብግብረ ስጋ ዝመሓላለፍ ሕማም ምሂዞም። እቲ ሕማም ኣብ ሓጺር ግዜ ንማሕበረ ኣንጭዋ ልብድ ኣበሎ። እቶም ክልተ ዶክተራት ጎኒ ጎኒ እቲ ሕማም ዝኸይድ ሓደ ፋብሪካ ኣዳልዮም ነበሩ። እቲ ብግብረ ስጋ ዝመሓላለፍ ሕማም መከላኸሊ ዝኸውን ጨንዶም ዝበሃል ላስቲክ ኣፍርዮም ክሸጡ ጀመሩ። ማሕበረ ኣናጹ ነቲ ላስቲክ ጣምጣም በሎ። እቲ ጨንዶም ክልተ ዓይነት እዩ ነይሩ። እቲ ሓደ ረቐቕ ዝበለ ኮይኑ ስሙ ድማ ጠሰስ ይበሃል ነበረ። እቲ ካልኣይ ከኣ ጠመስ ዝብል ስም ነበሮ። እቲ ላስቲክ ብዘይካ ነቲ ሕማም ምክልኻሉ ጥንሲ እውን ስለ ዝከላኸል ኣብ ምቁጽጻር ብዝሒ ማሕበረ ኣናጹ ኣገዳሲ ነበረ። ነቲ ላስቲክ ዋላ ደቂ ኣንስትዮ ኣናጹ ክሕዝኦ ዘሕንኽ ኣይነበረን። እኳ ደኣ ጠሰስ ተዘይጠኒሰስ እናበላ ይወራዘያሉን ይጭርሓሉን ነበራ። እቶም ተባዕትዮ ድማ ጠመስ ተዘይሓሚመስ ግርም ላስቲክ ሓዝ ክትከርም ብምባል ነቲ ሃልኪ ናይ ጠሰስን ጠመስን ሰማይ ኣዕረግዎ። እቶም ሓካይም ሃብትን ወርቅን ኮኑ። ብጠቕላላ ኣብ ጉዳይ እታ ቁልፊ መን ይእሰራ ክልተ ፖለቲከኛታት፣ ክልተ ኢንጂነራት፣ ክልተ ዶኳትር ጽቡቕ በሊዖምሉ። ወዲ ብላታ እቲ ኮሜድያን ፈታዊ ንስቲ ስለ ዝኾነ ነቲ ላስቲክ ኣብ ከረጺት መሊኡ ሒዝዎ ይዛወር ነበረ። ጸኒሑ ግን ዓሌት ኣንጭዋ ዘይኮነት ሓንቲ ምጽላይ ተመሪዑ ንህዝቢ ኣንጭዋ ጠሪሱ ገደፎ። እቶም ሓደስቲ ተጣየስቲ ደማሙ በቲ ዘጋጠሞም ሽሻይ ናይ ኣናጹ እናተደሰቱ ህይወቶም ቀጸሉ። እቲ ካብ ወለዶ ናብ ወለዶ እናተመሓላለፈ ዝመጸ ጉዳይ መን ይእሰራ፣ እታ ቃጭል ዘይተርብሕ ክንሳ እተርብሖ ዝመስሎ ካልእ ወለዶ ብኻልእ መንገዲ ክሳብ ዘልዕሎ ንግዚኡ ዝተረስዐ መሰለ። ጸሓፊ ግርማይ ሳንዲያጎ፣ ከባቢ ማሕበረ ኣናጹ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዑሙ ምስ ሬድዮ ኤረና።